ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ቀዳም 9 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ፍልም። ምምሕዳር ዞባ ደቡብ ትግባረ ልምዓታውን ምምሕዳራውን መደባት ገምጊሙ። ሃማማተኤ ንኡስ ዞባ ጎልጅ ውዳበ መንእሰያት ንምሕያል ይሰርሕ ኣሎ። ኣብ ንኡስ ዞባ ሓጋዝ ባህላውን ስፖርታውን ቅነ ኣብያተ ትምህርቲ ተኻይዱ። ኣብ ቡርኪና ፋሶ ንሰራዊት መንግስቲ ዕላማ ዝገበረ ሽበራዊ መጥቃዕትታት ከም ዝወሰኸ ተገሊጹ። ኣሜሪካ ብጉዳይ ዲሞክራሲ ይኹን ሰብኣዊ መሰላት ንኻልኦት ሃገራት ክትከስስ መሰል ይኹን ሞራላዊ ሓላፍነት ከም ዘይብላ ቻይና ሓቢራ። ሩስያ ምምሕዳር ፕሬዚደንት ባይደን ኣብ ፓኪስታን ንዝገብሮ ዘሎ ምትእትታው ኮኒና። ምምሕዳር ዞባ ደቡብ ኣብ ዝሓለፈ ዓመት ንዝተሰላሰለ ትግባረ ልምዓታውን ምምሕዳራውን መደባት ኣብ ከተማ መንደፈራ ኣብ ዝተኻየደ ርክብ ገምጊሙ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ትሕዝቶ ሻም ተወልደ ከቕርቦ እዩ። ምምሕዳር ዞባ ደቡብ ኣብ 2021 ብውህደት ኣካላት ዞባን ህዝብን ንዝተሰላሰለ ልምዓታውን ምምሕዳራውን ማሕበራውን ቁጠባውን ከምኡውን ፖለቲካውን ባህላዊ መደባት ገምጊሙ። ብ6 ሚያዝያ ኣብ ከተማ መንደፈራ ኣብ ዝተኻየደ ርክብ ኣመሓዳሪ ዞባ ኣቶ ሃብተኣብ ተስፋጽዮን ኣብ ዘቕረቦ ጸብጻብ፣ ልዕሊ 81,000 ህዝቢ ዝተሳተፎ ኣብ ምዕቃብ ማይን ሓመድን፣ ምጽጋን ጽርግያታትን ረሃያታትን ከምኡውን ምትካል ፈልስታት ዘተኮረ ልምዓታዊ ንጥፈታት ከም እተዓመ ገሊጹ። ለበዳ ሕማም ኮሮና ቫይረስ ንምቁጽጻር በቲ ሓደ፣ ትግባረ ዝተወጠኑ መደባት ንምርግጋጽ ድማ በቲ ካልእ፣ ብውህደት ኣካላት መንግስትን ግንባርን ብንጥፈት ከም እተሰርሐ ዝሓበረ ኣቶ ሃብተኣብ፣ ስግኣት ለበዳ ኮቪድ-19 ንምግትኡ ዝተኣወጀ ቅጥዕታትን ኣብ ማሕበረ ቁጠባዊ ንጥፈታት ህዝቢ ጽልዋ እኳ እንተነበሮም፣ ውጽኢት ናይቲ ዝተኻየደ ናይ ምክልኻል ጻዕሪ ግን ኣድማዒ ከም ዝነበረ ሓቢሩ። ዝሓለፈ ክራማት ኣብ ዝበዝሓ ንኡስ ዞባታት ዝናብ ጽቡቕ ዝርግሐን ዓቐንን ስለ ዝነበሮ፣ እቶት ካብቲ ቅድሚኡ ዝነበረ ዓመት ብገምጋም ብ25 ሚእታዊት ከም ዝዓበየ፣ 319 ዲጋታትን ረሃያታትን ድማ እኹል ማይ ስለ ዘዋህለላ፣ ኣብ ልምዓት መስኖ ኣበርክቶ ይገብራ ከም ዘለዋ እውን ኣብሪሁ። ኣቶ ሃብተኣብ ኣተሓሒዙ፣ ዝርግሐ ቀረብ ጽሩይ ዝስተ ማይ ንምስፋሕን ውሕስነቱ ንምርግጋጽን ብንጥፈት ይስራሕ ከም ዘሎ ብምጥቃስ፣ ኣብ ዓዲ ፈለስቲ፣ ክሳድ ዳዕሮ፣ ዓዲ ውሒ፣ ገዛ ድንጉር፣ ሰንዓፈ፣ ዓዲ ሰጣሕን ዓዲ ሓርገጽን ኣገልግሎት ስርዓት ማይ ከም እተዋደደ፣ ኣብ ሓሙሽተ ንኡስ ዞባታት ድማ ንሰብን ጥሪትን ዘገልግላ መጠነ ንኡስ ዲጋታት ይስርሓ ከም ዘለዋ ሓቢሩ። ብደረጃ ክፍልታት ዞባን ጨናፍር ሚኒስትርታትን ዝተዓሙ ስርሓት ብዝምልከት ኣብ ዝቐረበ ጸብጻባት ድማ፣ ህዝቢ ንምዕባለ መስርሕ ምምሃርን ምስትምሃርን ከምኡውን ምምሕያሽ ኣገልግሎት ጥዕና ልዕሊ 4 ሚልዮን ናቕፋ ደገፍ ክገብር እንከሎ፣ ንጽጉማት ስድራ ስዉኣት ድማ በብኸባቢኡ ብደረጃ ኮም ሓገዝ ከም እተገብረ ኣነጺሩ። ኣብ መወዳእታ ተሳተፍቲ ተጀሚሩ ዘይተዛዘመ መስመር መጓዓዝያ ዓዲ ቀይሕ ኣሸራ ዝቕጽለሉ ኩነታት ክፍጠር፣ ብርሰት ኣግራብ ንምግታእ ዕቱብን ተሪርን ስጉምቲ ክውሰድ፣ ንሓደስቲ ኣመሓደርቲ ከባቢ ስልጠና ክውደብ፣ መስመር ተንቀሳቓሲ ቴሌፎን ዘይብለን ንኡስ ዞባታት ማይ ምነ፣ ጾሮናን ማይ ዓይንን ድማ ፍታሕ ክግበረለን ዝብል ርእይቶታት ኣቕሪቦም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ መዛዘሚ ቃል፣ ተጀሚሩ ዘይተወደአ ሕርሻዊ ትሕተ ቅርጺ ምዝዛምን ሓድሽ ምውዳድን፣ ብደረጃ ኮም ዝትግበሩ ሕርሻዊ እቶታውነት ዘደንፍዑ ንጥፈታት ምዕቃብ ማይን ሓመድን ምግራብን ብዝሰፍሐ መልክዑ ምትግባር፣ ከምኡውን ፕሮጀክትታት ቀረብ ጽሩይ ዝስተ ማይ ዘይተዋደደለን ዓድታት ተጸኒዐን ክስርሓለን ካብቶም ኣብዚ ዓመት እዚ ክትግበሩ ጀሚሮም ዘለዉ መደባት ምዃኖም ሓቢሩ። ኣብ ንኡስ ዞባ ጎልጅ ውዳበ መንእሰያት ብምሕያል ዝውጠኑ መደባት ንምድንፋዕ ይስራሕ ከም ዘሎ ተገሊጹ። ሓላፊ ሃማማተኤ ኣብቲ ንኡስ ዞባ መንእሰይ መርሃዊ በራኺ፣ መንእሰያት በብዝነጥፍሉ ዓውዲ ተጠርኒፎም ኣስተምህሮታት ዝቐስሙሉ፣ ሞያ ዝሰንቅሉን ኣብ ከባቢኦም ኣብ ዝካየዱ ልምዓታዊ መደባት ብንጥፈት ዝዋስኡሉን ባይታ ንምጥጣሕ ዝተተግበሩ ናይ ምውዳብን ምንቃሕን መደባት እወታዊ ውጽኢት ከም ዝተረኽቦም ኣፍሊጡ። ኣብ ኦም ሓጀርን ጎልጅን ተደሪቱ ዝጸንሐ ኣወዳድባ ማሕበር ናብ ካልኦት ምምሕዳራት ከባቢ ከም ዝሰፍሐ እውን ዝሓበረ መንእሰይ መርሃዊ፣ ዓቕሚ መንእሰያት ንምምዕባል ብዝወጸ መደብ መሰረት ኣብ ዝሓለፈ ዓመት 80 መንእሰያት ብሞያ ከም ዝሰልጠኑ ኣረዲኡ። ሓላፊ ውዳበን ፖለቲካን ሃማማተኤ ዞባ ጋሽ ባርካ መንእሰይ ማርቆስ ግርማጽዮን ብወገኑ፣ ክሳብ ምምሕዳራት ከባቢ ብምውራድ ዝተተግበሩ ናብ መንእሰያት ዝቐንዑ መደባት ብሓፈሻ፣ ኣብ ውዳበ ዘድሃቡ ንጥፈታት ድማ ብፍላይ፣ ሕመረት ናይቶም ብደረጃ ዞባ ዝሰላሰሉ ዓበይቲ ናይ ውዳበን ፖለቲካን መደባት ምዃኖም ብምጥቃስ፣ ብዝለዓለ ክድፋኣሎም ኣተሓሳሲቡ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ድማ፣ ምምሕዳር ንኡስ ዞባ ንተራን ኣበርክቶን መንእሰያት ኣብ ልምዓታውን ድሕነታውን መደባት ብምግንዛብ፣ ንመንእሰያት ማእከል ዝገብሩ መደባት ምስ ቀዳምነታቱ ሰሪዑ ከም ዝሰርሓሎም ኣረጋጊጹ። ማሞስ ብዝብል ኣሕጽሮተ ቃል ዝፍለጥ ማእከል ሞያዊ ስልጠናታት ሳዋ፣ ዓቕምታቱ ክብ ብምባል ኣብ ብቕዓት ኣተኲሩ ይሰርሕ ከም ዘሎ ገሊጹ። ጸብጻብ ወኪል ኤሪና ሙሴ ኪዳነ፣ ፍርቱና ዓንዶም። መንግስቲ ነቲ ኣብ ወርሒ ለካቲት 2007 ኣብ ሳዋ ዝተኸፍተ ማእከል ሞያዊ ስልጠናታት ብዓቕሚ ሰብን መሳርሒታትን ንምምዕባል ክገብሮ ብዝጸንሐ ገዚፍ ወፍሪ፣ ኣብ ብቕዓት ዝወሃብ ስልጠናታት ርኡይ ገስጋስ ተመዝጊቡ ከም ዘሎ መምህራንን ተምሃሮን ገሊጾም። ርእሰ መምህር ቤት ትምህርቲ ቴክኖሎጂ ህንጻ ባዶ 2 መምህር ላይነ ያዕቆብ ኣብ ዝሃቦ ሓበሬታ፣ ኣብ ቤት ትምህርቶም ሓፈሻዊ ስርሓት ሓጺን፣ ጽርበት ዕንጸይቲ፣ ስነ ሻምብቆን ምዝርጋሕ ማይን፣ ሓፈሻዊ ስርሓት ዕንጸይትን ቤት ዕዮ ማሽንን፣ ብጠቕላላ ሓሙሽተ ዓውድታት ሞያ ዘጠቓልል ስልጠና ከም ዝወሃብ ብምሕባር፣ ብፍላይ ኣብ 2017 ዝተኣታተወ ዘመናዊ መምሃሪ ማሽነሪታትን ናውቲ ትምህርትን ኣብ ብቕዓት ዝወሃብ ትምህርቲ ልዑል ኣስተዋጽኦ ይገብር ከም ዘሎ ኣፍሊጡ። ርእሰ መምህር ቤት ትምህርቲ ቴክኖሎጂ ህንጻ ባዶ 1 መምህር ነጋሲ ክፍለ ብወገኑ፣ ብሽዱሽተ ዓውድታት ማለት ኣውቶ መካኒክ፣ ህንጻዊ ስርሓት፣ ጽገና ኮምፒውተርን ስርዓተ መርበብን፣ ኤሌክትሪክሲቲ፣ ኤሌክትሮኒክስ፣ ምሕደራ ንብረት፣ ከምኡውን ፍርጅን ስርዓተ መዝሓልን ከም ዘሰልጥኑ ብምብራህ፣ ልዑል ድሌት ተምሃሮ፣ ተወፋይነትን ውህደትን መምሃራንን ኣለይትን ተሓዊስዎ፣ እቲ ዝድለ ብቕዓት ይረጋገጽ ከም ዘሎ ሓቢሩ። ተምሃሮ ኣብ ዝሃብዎ ርእይቶ፣ ተዋዲዱ ብዘሎ ምቹእ ናይ ትምህርቲ ዕድል፣ ብዘመናዊ ማሽናት ዝተደገፈ ብቑዕ ሞያታት ክዓጥቁ በቒዖም ከም ዘለዉ ብምጥቃስ፣ ኣብ ባይታ ብዝለዓለ ከም ዝሰርሕሉን ከም ዘማዕብልዎን ኣረጋጊጾም። ኣብያተ ትምህርቲ ቴክኖሎጂ ህንጻ ባዶ 1ን ባዶ 2ን፣ ከምኡውን ቤት ትምህርቲ ንግድን ምሕደራን ዘጠቓልል ማእከል ሞያዊ ስልጠናታት ሳዋ፣ ኣብ መበል 13 ኮርስ ዝስልጥኑ ዘለዉ 914 ሓዊስካ፣ 10,741 ደቂ ኣንስትዮ ዝርከብኦም ልዕሊ 23,000 ተምሃሮ ብዝተፈላለየ ሞያታት ኣመሪቑ ኣሎ። ኣብ ንኡስ ዞባ ሓጋዝ ፈጠራውነትን ተበላሓትነትን ተምሃሮ ንምትብባዕ፣ ተመክሮ ንምልውዋጥን ዝንባለ መንእሰያት ንምልላይን ንምኹስኳስን ዝዓለመ ባህላውን ስፖርታውን ቅነ ኣብያተ ትምህርቲ ካብ 31 መጋቢት ክሳብ 2 ሚያዝያ ኣብ ከተማ ሓጋዝ ተኻይዱ። እቲ ካብ መዋእለ ህጻናት ክሳብ ማእከላይ ደረጃ ዝርከቡ 720 ተምሃሮ ዝተሳተፍዎ ቅነ፣ ባህላውን ስፖርታውን ንጥፈታት፣ ውድድራት ሓፈሻዊ ፍልጠት፣ ከምኡውን ስነ ጥበባዊ መሰናድኦታት ዘጠቓለለ ምንባሩ ወኪል ኤሪና ሓቢሩ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ኣብ ዘስምዖ ቃል፣ እቲ ቅነ ኣብ ልዕሊ እቲ ካልእ ብልጫታቱ፣ መንእሰያት ተምሃሮ ብባህልን ክብርታትን ሕብረተሰቦም ንኽስኮሱ ስለ ዝሕግዝ፣ ኣብ መጻኢ ብዝለዓለ ውዳበን ተሳታፍነትን ንኽካየድ ምምሕዳር ንኡስ ዞባ ዓቕሙ ዘፍቅዶ ደገፍ ከም ዝገብር ኣረጋጊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ኮም ዝሰረቱ ቅነ ኣብያተ ትምህርቲ ኣብ ምዕባለ ተምሃሮ ዝፈጥሮ ረብሓ ብቐሊል ከም ዘይግመት ጠቒሱ፣ ነዚ ዓመት መጸ ዝካየድ መደባት ንምዕዋት ተራን ኣበርክቶን ኣመሓደርቲ ከባብን ካልኦት ኣካላትን ክዓዝዝ ጸዊዑ። ኣብ መወዳእታ፣ ኣብቲ ብመልክዕ ውድድር ዝተኻየደ መደባት ንዝተዓወታ ኣብያተ ትምህርቲ ናይ ዋንጫ፣ ዕጥቂ ስፖርት፣ ናውቲ ትምህርትን ገንዘብን ሽልማት ተዓዲሉ። ኤርትራውያን ተቐማጦ ዓባይ ብሪጣንያን ሰሜን ኣየርላንድን፣ ከምኡውን ኣብ ጀርመን ዝቕመጡ ጉጅለ ጽንዓት ብዝብል መጸውዒ ዝተጠርነፉ መንእሰያት፣ ኣበርክቶኦም ኣብ ሃገራዊ መደባት ክተት ከም ዘዕዝዙ ኣረጋጊጾም። ንሳቶም ነዚ ዝገለጹ፣ ነቲ መደባት ዝውዕል 73,210 ፓውንድን 5,700 ኤሮን ገንዘባዊ ኣበርክቶ ኣብ ዝገበሩሉ እዩ። በዚ መሰረት፣ ነበርቲ ምዕራብ ለንደን 38,450 ፓውንድ፣ ነበርቲ ከተማ ማንቸስተር 12,960 ፓውንድ፣ ነበርቲ ከተማ ሌስተር 4,400 ፓውንድ፣ ነበርቲ ኖቲንግሃም 8,800 ፓውንድ፣ ነበርቲ ሺፊልድ ድማ 8,600 ፓውንድ፣ ጉጅለ ጽንዓት ድማ 5,700 ኤሮ ወፍዮም ኣለዉ። ጉጅለ ጽንዓት ኣብ ዝተፈላለየ ክሊ ዕድመ ዝርከቡ መንእሰያት ዝሓቖፈ ኮይኑ፣ መንእሰያት ታሪኾምን መንነቶምን ንምፍላጥ ናይ ጎስጓስ መደባት ከም ዘካይድ ካብቲ ቦታ ዝበጽሓና ሓበሬታ የነጽር። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ኣብ ቡርኪና ፋሶ ንሰራዊት መንግስቲ ዕላማ ዝገበረ ሽበራዊ መጥቃዕትታት እናወሰኸ ከም ዝመጸ ተገሊጹ። ብ7 ሚያዝያ ኣብ ሰሜናዊ ወሰናስን እታ ሃገር ተደኪኑ ኣብ ልዕሊ ዝርከብ ወተሃደራዊ መዓስከር ብዝተፈጸመ መጥቃዕቲ ብውሕዱ 16 ኣባላት ሰራዊት ከም ዝተቐትሉ ሚኒስትሪ ምክልኻል እታ ሃገር ኣፍሊጡ። በቲ መጥቃዕቲ 21 ካልኦት ብምቑሳሎም ቁጽሪ ግዳያት ክውስኽ ከም ዝኽእል ሰብመዚ ጸጥታ ቡርኪና ፋሶ ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ኣልቃዒዳን ዳዕሽን ምትእስሳር ዘለዎም ሽበራውያን ቀዳሞት ጥርጡራት ምዃኖም እዩ ሚኒስትሪ ምክልኻል ቡርኪና ፋሶ ኣፍሊጡ ዘሎ። ጸጥታዊ ቅልውላው ዞባ ሳሕል ብሓፈሻ፣ ናይ ቡርኪና ፋሶን ማልን ድማ ብፍላይ ካብ 2012 ንደሓር ኣንቆልቂሉ ከም ዘሎ ዝጠቕሱ ጸብጻባት፣ ብሽበራዊ መጥቃዕትታት ኣሽሓት በርጌስ ከም ዝተቐትሉን ልዕሊ 2 ሚልዮን ኣደዳ ምምዝባልን ስደትን ከም ዝኾኑን የረድኡ። ኣብ ክልቲኤን ሃገራት ስልጣን ሒዞም ዘለዉ ወተሃደራውያን ጉጅለታት ቀንዲ ጠንቂ ናይቲ ሽበራዊ ምንቅስቓሳት ምትእትታው ግዳማውያን ሓይልታት ምዃኑ እዮም ዝኸሱ። ኣሜሪካን ትካላት ጸጥታን ኣብ ዝተፈላለየ ኩርናዓት ዓለም ኣብ ዝደከንዎ ስውር ኣብያተ ማእሰርቲ ዝፍጽምዎ ኣሰቃቒ ግፍዕታት እናሃለወ፣ እታ ሃገር ብጉዳይ ዲሞክራሲ ይኹን ሰብኣዊ መሰላት ንኻልኦት ሃገራት ክትከስስ መሰል ይኹን ሞራላዊ ሓላፍነት ከም ዘይብላ መንግስቲ ቻይና ሓቢሩ። መንግስቲ ቻይና ነዚ መግለጺ ዘውጽእ ዘሎ፣ ማእከላይ ወኪል ስለያ ኣሜሪካ ማለት ሲኣይኤ ኣብ ኣፍጋኒስታን ኣብ ዝደኮኖ ስውር ኣብያተ ማሕዩር ተቐይዱ ንዝነበረ ጥርጡር ዝሃቦ ቃል ብመንገዲ መርበብ ሓበሬታ ዘ ጋርዲያን ድሕሪ ምቅልዑ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ድሕሪ እቲ ኣብ 2011 ኣብ ከተማ ኒውዮርክ ዝተኻየደ ግብረ ሽበራዊ መጥቃዕቲ፣ ኣሜሪካ ኣብ 54 ሃገራትን ዞባታትን ዝተፈላለየ ዓቐን ዘለዎ ስውር ኣብያተ ማእሰርቲ ብምድኳን፣ ቆልዓ ሰበይቲ ዝርከብዎም ልዕሊ 100,000 ጥርጡራት ከም ዝቐየደት ኣፍሊጡ። ኣሜሪካ ሕሉፍ ሓሊፋ ንፈጸምትን ኣወሃሃድትን ናይዚ ከቢድ ግህሰት ኣብ ልዕሊ ሰብኣውነት ኣብ ቅድሚ ሕጊ ካብ ምቕራብ ብምሕንጋድ፣ እከይ ተግባራታ ንምኽዋል ናይ ሓይልን እገዳን ስጉምትታት ክትወስድ ከም ዝተራእየት ኣፈኛ ሚኒስትሪ ጉዳያት ወጻኢ ቻይና ወሲኹ ገሊጹ። ሩስያ፣ ምምሕዳር ፕሬዚደንት ጆ ባይደን ኣብ ውሽጣዊ ጉዳያት ፓኪስታን ንዝገብሮ ዘሎ ምትእትታው ብትሪ ኮኒኑ። ኣሜሪካ ንቀዳማይ ሚኒስተር ፓኪስታን ዕምራን ኻን ካብ ስልጣን ንምእላይ ተካይዶ ዘላ ውዲት፣ ነታ ሃገር ኣብ ከቢድ ፖለቲካዊ ቅልውላው ክሸማ ከም ዝኽእል እዩ ሚኒስትር ጉዳያት ወጻኢ ሩስያ ገሊጹ። ምምሕዳር ፕሬዚደንት ጆ ባይደን ኣብ ፓኪስታን ስርዓት ንምቕያር ዕላማ ከም ዝነበሮ ብመርትዖ ከም ዘረጋገጸ ቀዳማይ ሚኒስተር ኻን ብ4 ሚያዝያ ምሕባሩ ዝዝከር እዩ። ምኽትል ጸሓፊ ጉዳያት ወጻኢ ኣሜሪካ ኣብ ጉዳያት ማእከላይን ደቡባውን ኤሽያ ዶናልድ ሉ ነቲ ውዲት ንምትግባር ምስ ሰብ መዚ ኤምባሲ ፓኪስታን ኣብ ኣሜሪካ ከም ዝተዘራረበን መልእኽቲ ፕሬዚደንት ባይደን ከም ዘመሓላለፈሎምን ቀዳማይ ሚኒስተር ኻን ኣብ እዋኑ ምቅልዑ እውን ኣይርሳዕን። ኣብ ሃገራት ደቡብ ኣሜሪካ ተኸሲቱ ብዘሎ ቁጠባዊ ዝቕባበ፣ ዋጋ መሰረታውያን ሃለኽቲ ብሓፈሻ፣ ናይ መግብን ነዳድን ድማ ብፍላይ ብልዑል ናህሪ ከም ዝወሰኸ ተሓቢሩ። ኣብ ብራዚል ኣብ ዝሓለፈ 30 ዓመታት፣ ኣብ ሜክሲኮ ኣብ ዝሓለፈ 21 ዓመታት፣ ኣብ ፔሩ ድማ ኣብ ዝሓለፈ 25 ዓመታት እቲ ዝለዓለ ቁጠባዊ ዝቕባበ ኣጋጢሙ ከም ዘሎ ጸብጻባት ቁጠባ ገሊጾም። ነዚ ኩነታት እዚ ንምቁጽጻር፣ ማእከላይ ባንክታት እተን ሃገራት ኣብ መጠን ወለድ ገይሮሞ ዘለዉ ወሰኽ ኣብ ሓጺር እዋን ክውስኹሉ ከም ዝኽእሉ እዩ ዝሕበር ዘሎ። ብተመሳሳሊ፣ ኣብታ ቁጠባዊ ዝቕባበኣ ናብ ልዕሊ 50 ሚእታዊት ዓሪጉ እትርከብ ኣርጀንቲና፣ እቲ ኩነታት ክብእስ ልዑል ተኽእሎ ስለ ዘሎ፣ ኣብዚ ወርሒ እዚ ኣብ መጠን ወለድ እንደገና ወሰኽ ክትገብር ክትግደድ ምዃና እዩ ዝግለጽ ዘሎ። ምስዚ ተኣሳሲሩ ተኸሲቱ ብዘሎ ናህሪ ዋጋታት ድማ፣ ዜጋታት ኣብ ጎደናታት ወጺኦም ብሰልፊ ተቓውሞኦም ክገልጹ ጀሚሮም ብምህላዎም፣ ሃገራት ደቡብ ኣሜሪካ ብቐሊል ናብ ዘይፍታሕ ፖለቲካዊ ነውጽን ህዝባዊ ናዕብን ከየምርሓ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይሕብሩ ኣለዉ። ኣብዚ እዋን እዚ ብዓለም ደረጃ ልዕሊ 60 ሚእታዊት ካብተን ኣብ ምምዕባል ዝርከባ ቁጠባ ዝውንና ሃገራት ናይ ልዕሊ 7 ሚእታዊት ቁጠባዊ ዝቕባበ ኣጋጢምወን ከም ዘሎ ጸብጻባት ይሕብሩ። ብደረጃ ዓለም ዋጋ መግቢ ኣብ ዝሓለፈ ወርሒ መጋቢት ዓቢ ወሰኽ ከም ዘርኣየ ጸብጻባት ውድብ መግብን ሕርሻን ሓቢሮም። ብመሰረቶም ጸብጻባት ዋጋ መግቢ ብኣስታት 13 ሚእታዊት ክብ ከም ዝበለ፣ እዚ ድማ ድሕሪ 1990ታት እቲ ዝዓበየ ምንባሩ ተፈሊጡ። ቀንዲ ጠንቂ ናይቲ ተርእዮ ሻድሻይ ሰሙኑ ኣሕሊፉ ዘሎ ኲናት ዩክሬንን ኣስዒብዎ ዘሎ ቅልውላውን ምዃኑ ኣብቲ ጸብጻብ ተጠቒሱ ኣሎ። ሩስያን ዩክሬንን ብብዝሒ ፍርያት እኽሊ ካብ ዝልእኻ ሃገራት ዓለም ምዃነን ይሕበር። ምስቲ ወተሃደራዊ ረጽሚ ተተሓሒዙ ዋጋታት ነዳዲ ብልዑል ናህሪ ብምውሳኹ ምግዕዓዝ መሰረታዊ ጠለባት ህይወት ኣጸጋሚ ኮይኑ ከም ዘሎ፣ እዚ ድማ ኣብ ወሰኽ ዋጋታት ሃለኽቲ ኣሉታዊ ተርኡ ይጻወት ምህላዉ ይገልጹ። ኣብ ከባቢ እቲ ኣብ ምዕራባዊ ዒራቕ ዝርከብ መደበር ሓይሊ ኣየር ኣሜሪካ መጥቃዕቲ ሰብ ኣልቦ ነፈርቲ ተኻይዱ። በቲ ናይ ትማሊ 8 ሚያዝያ ፍጻሜ ኣብ ህይወት ሰብ ይኹን ንብረት ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ኣብቲ ከባቢ ንዝጸንሐ ጸጥታዊ ዘይምርግጋእ ዘኽርር ምዃኑ ግና ናይ ቀረባ ተዓዘብቲ ይጠቕሱ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ፣ እንተኾነ ግና መቐጸልታ ናይቲ ኣንጻር ዕላማታት ኣሜሪካ ኣብ ዒራቕ ክካየድ ዝጸንሐ መጥቃዕትታት ክኸውን ከም ዝኽእል ይእመት። ኣንጻር ዕላማታት ኣሜሪካ ኣብ ዒራቕ ዝካየድ መጥቃዕትታት ብፍላይ ድሕሪ ቅትለት ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ከም ዝወሰኸ ጸብጻባት የረድኡ። ጀነራል ቃስም ሱሌማኒ ኣብ ፈለማ 2020 ኣብ ከባቢ ኣህጉራዊ መዕርፎ ነፈርቲ ባግዳድ ብኣሜሪካ ከም ዝተቐንጸለ ይዝከር። መንግስቲ ፔሩ ምስ ምውሳኽ ዋጋታት ነዳዲ ተተሓሒዙ ኣብ ሃገሩ ንዝቕጽል ዘሎ ህዝባዊ ናዕቢ ንምህዳእ ትማሊ 8 ሚያዝያ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ንሓደ ወርሒ ዝጸንዕ ኣዋጅ ሓይልታት ጸጥታን ኣባላት ፖሊስን ነቲ ናዕቢ ንምህዳእ ስጉምቲ ክወስዱ ዘኽእል ምዃኑ ተገሊጹ። መንግስቲ ፔሩ ኣብቲ ስርሒት ዝነጥፉ ተወሰኽቲ ኣባላት ጸጥታን ፖሊስን ከም ዘዋፈረ ሓቢሩ ኣሎ። እቲ መንግስቲ ነቲ ህዝባዊ ናዕቢ ንምህዳእ ኣብ ዝሓለፈ ቀረባ መዓልታት ኣብ ከተማ ሌማ ሰዓታት እቶ እቶ ከም ዝኣወጀ ይዝከር። ንሎሚ ቀዳም 9 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ምምሕዳር ዞባ ዶብ ትግባረ ልምዓታውን ምምሕዳራውን መደባት ገምጊሙ። ሃማማተኤ ንኡስ ዞባ ጎልጅ ውዳበ መንእሰያት ንምሕያል ይሰርሕ ኣሎ። ኣብ ንኡስ ዞባ ሓጋዝ ባህላውን ስፖርታውን ቅነ ኣብያተ ትምህርቲ ተኻይዱ። ኣብ ቡርኪና ፋሶ ንሰራዊት መንግስቲ ዕላማ ዝገበረ ሽበራዊ መጥቃዕትታት ከም ዝወሰኸ ተገሊጹ። ኣሜሪካ ብጉዳይ ዲሞክራሲ ይኹን ሰብኣዊ መሰላት ንኻልኦት ሃገራት ክትከስስ መሰል ይኹን ሞራላዊ ሓላፍነት ከም ዘይብላ ቻይና ሓቢራ። ሩስያ ምምሕዳር ፕሬዚደንት ባይደን ኣብ ፓኪስታን ንዝገብሮ ዘሎ ምትእትታው ኮኒና። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ተዛዚሙ ኣሎ። ብሩኽ መዓልቲ።